ጓል ኣቦኣ ብመብርሂት ወልዳይ ሳልሳይ ክፋል። እቲ ብከቢድ ጸሊም ደበና ተጻዒኑ ዝኸረመ ሰማያት ፈገግ ምስ በለ፣ ፈኮስቲ ጩራታት ጸሓይ በቶም ዝተሓናገሩ ኣኽራናት ክቀላቐሉ እንከለዉ፣ ወጅሂ መሬት ብሓምላይ ምስ ደመቐ፣ ገልገለ መስቀል ኣብ ገደናታት ሻሕ ኢሎም፣ ምስቲ ህዱእ ንፋስ ኔው ነጀው እናበሉ ግርማ መሮር ክህቡ ምስ ጀመሩ፣ ቁራዕ ሓምሊ ወጺኡ ገዓት ጠስሚ ምስ ኣተወ፣ ዑፍ መስቀል ብጊዲኣ በቲ ጥዑም ደሃያ እናዘመረት ንግደታ ምስ ኣበሰረት፣ ዝኣረገት ዓመት ተፋንያ ሓዳስ ዓመት ደበኽ ምስ በለት፣ መስከረም ብፈትሊ ጽባቐ ተጠሊፋ እምባሕ ምስ በለት፣ ውሻጠ ሸዊት ብህድኣት፣ ሰላም፣ ዕረፍቲ፣ ጠሊ ይሕደስ እሞ፣ ዓሽ፣ መስከረም ኣትያ እናበለት ድማ ብሓጎስ ትሰራሰር። ሸዊት ካብቲ መረባዕ ብምውጻእ ናብ ዝባን ዓቐበት ደየበት እሞ፣ ነቲ መስከረም ኣወቂባቶ ዝነበረት ገደና ቀው ኢላ ተመልከተቶ። ውሽጣ ንመወዳእታ ግዜ ትሪኦ ከም ዝነበረት ኮይኑ ይስምዓ ስለ ዝነበረ፣ ከይተፈለየቶ ክትናፍቖ ጀመረት። እታ ኣብ ዝባን ዓቐበት ዝተደኮነት፣ ብጎቦታት ዝተኸበት ዓዳ፣ ካብ ኣስመራ ናይ 120 ኪሎ ሜትር ርሕቀት እዩ ዘለዋ። ደቂ እታ ዓዲ ኣብ ውሽጢ ሕርሻ ዝተመርኮሰ መነባብሮ የሕልፉ ብምንባሮም፣ መብዝሕትኦም መሃይምነት ከጥፍኡ ኣይተተባብዑን። ናብ ሕምብርቲ እታ ዓዲ ዝኣቱ ጽርግያ ብዘይምህላዉ እውን፣ ኣብ ምዕባለ ዘልሓጥ ክብሉ ብግዲ ነበረ። ኣብ ዝባን ዓቐበት ኮንካ እና ክትሪኦ፣ ብሓቂ ኣብዚ ኣጻድፍ ሰብ ይቕመጥ ምዃኑ ንምእማን ዘጸግም ነበረ። ደቂ እታ ዓዲ ግና ምስቲ ናብራ ተወሃሂዶም ስለ ዝነበሩስ፣ ዓቐበት ወሪዶም ክድይቡ ይጽግሞም ኣይነበረን። እታ ዓዲ ኣብ ዓመት ሓንሳእ ጥራይ፣ ንሳ እኳ ካብ ውሑዳት ሳምንታት ዘይበዝሓ ዝናብ ይሃርማ ብምዃኑ፣ መብዛሕትኡ እዋን ዕርቃና ዝወጸት መርዓት እያ ትመስል። ናብራ ተቐማጦ እታ ዓዲ ሃለኽለኽ ዝበዝሖ እዩ። ኣስቤዛ ክትሽምት ጥራይ እኳ ዓቐብ ወሪድካ፣ ሓያሎ ኪሎ ሜትራት ብእግሪ ተጓዒዝካ፣ ናብ እንዳ ገርጌዝ ትወስድ ኣውቶቡስ ክትጽበ ኣለካ። ሸዊት ኣብ ግዜ ቁልዕነታ መስከረም ካብቲ ሃለኽለኽ ዝበዝሖ ናብራ ክረምቲ ኣገላጊላ ትምህርቲ ክትቅጽል ምዃና እተበስራ ወርሒ ብምንባራ እያ ትፈትዋ ዝነበረት። በኹሪ ዋልድ ብምዃና ዕዮ ገዛ ፍጥር ክትብል እዩ ሓንጎፋይ ኢሉ ተቐቢልዋ። ጋሕጋሕ ምድሪ ተሲኣ ነተን እንጌራ ክስንክታ ደፋእ ዝብላ ኣዲኣ ክትሕግዝ፣ ማይ ክትጓርት፣ ዝናብ ዘየጥለሎ ዕንጸይቲ ክትኣሪ፣ ጠለ በጊዕ ክትጓሲ፣ ነቦኣ ዝወፈሩ ኣሕዋታን ዝኸውን ስንቂ ከተብጽሕ፣ ክራማት ኣብ ምውድኡ ድማ ክትዓጽድ፣ ኣድጊ ጽዒና እኽሊ ከተመላልስ፣ ንገሊኡ ክትኣሪ፣ ክትብቁጽ፣ ከተጥሕን፣ ትንፋሳ ክትሓልፍ እያ ትደሊ። ግን ከኣ ካልእ ኣማራጺ ኣይነበራን። ንሳስ እኳ ሳላ ትምህርቲ ጣዕሚ መጻኢ ህይወታ ክቕየር ምዃኑ ትኣምን ነይራ እያ። ነተን ናይ ትምህርቲ ዕድል ዘይረኸባ ኣዳነታታ ግዳ ምሒር ትድንግጸለን። ነዚ ዓይነት ናብራ ኣብ ዝባንካን እግርኻን ሕልኽልኽ ዝብሉ ቆልዑ ተወሲኾሞ እንታይ ክመስል ከም ዝኽእል ዝጠፍኣ ኣይኮነን። ነዚ ናብራ ጨሪሻ እንክትርሕርሖ ትምህርቲ ጥራይ እያ ነይራ እታ እንኮ ኣማራጺታ። ስለ ዝኾነ እያ ነዛ ዕድል ብወጀሃላይ ዘይረኣየታ። ኣብ ቤት ትምህርታ ብኹለንተንኣ ዝበለጸት ንኽትከውን ወትሩ ምስ ተቓለሰት እያ። ዓወታ ድማ ብግዲ እዩ ዝነበረ። ኣብ ስራሕ ዓለም ምስ ኣተወት እውን መስከረም ከላ ፈቲሓ ፍስሃ እተበርክተላ ወርሒ እያ ትኾነላ ዝነበረት። ኣብ ነፍሲ ወከፍ ሓድሽ ምዕራፍ ሓደስቲ ስምዒታት ኣብ ነፍሳ ይዝሮ። መንፈሳ ብህድኣት፣ ውሽጣ ብደስታ፣ ኣካላታ ብጽባቐ፣ ዙርያኣ ብሰላም ጠሊ ይመልእ። ሽዑ ክምስታ ኣብ ገጻ ይዝራእ እሞ፣ ነቲ ዓመት ሙሉእ ዘማረረቶ ረሲዓ ብሓድሽ ሓይሊ ክትብገስ ትውስን። ግን ከኣ እታ ወርሒ ምስ ተወደአትስ ኩሉ ናብ ቀደሙ እዩ ዝምለስ። ድኽነት፣ ምረት፣ ጓሂ፣ ጸላም፣ ቁሪምሪም፣ ዓቕሊ ጽበት ኣብ ቤታን ከባቢኣን ምስ መልአ ውሽጣ ክበላሾ ኣይድንጉን። "መዓስ እዩ ክሓልፍ?" ዝብል ሓሳብ ክቀላቐል ይጅምር። ገለ ነገር ግበሪ ዝብላ ስምዒት ክዕብልል ኣይድንጉን። ሽዑ ሃጺልኪ ናብ ገለ ጥፍኢ ጥራይ ዝመጻ። መስከረም ናይ 2009 ግና ካልእ ምዕራፍ ክትከፍተላ እያ ብሂጋታ ሸዊት። ነቲ ናይ 4 ዓመታት ናይ ኣገልግሎት ተጸባይነት ስራሕ ራሕሪሓ ነብሳ ትኽእለሉ ደረጃ ክትከፍተላ ክትጽሊ ኣዕረፈትን። ንስድራኣ ነቒላ ከም ዘላ ድሕሪ ምሕባራ ነስመራ እያ ተመሊሳ። ነቲ ኣብ ስዊድን ዝርከብ ሓዋ ናይ መስገሪ ከለቅሓ ከም ዘእመነቶ ዝሓበረታ ፍዮሪ መሓዛኣ ብምድዋል ድማ ኣስመራ ከም ዝኣተወት ኣዕለለታ እሞ፣ ንስድራኣ እውን ከም ዘረድኣቶም ክትነቅል ድልውቲ ከም ዘላ ብምሕባር ንገዛ ክትመጻ ነገረታ። ሸዊት ንብርክት ዝበለ ደቓይቕ ኣብ ዲቕ ዝበለ ሓሳባት ኣተወት። ብሰላም ደኣ ትኸውን? እቶም ዘስገሩናስ እሙናት ዶ ኾኑ? ዝብሉ ሕቶታት ኣውሪዳ ከተደይብ ኣዕረፈትን። ኡፍ፣ በስመ ኣብ ወወልድ ወመንፈስ ቅዱስ። ወኣምላኸይ፣ ባዕልኻ ሕለፎ። ብምባል ድማ ኣብ ኣፈፌት ዓራት ብምንብርካኽ ካብ ጭንቀት ንኽትገላገል ናብ ፈጣሪ ገጻ ምምላስ መረጸት። 2009 ናይ ምዕዝምዛም ምዕራፍ ዛዚማ ነብሳን ስድራኣን ትሕግዘላ ዓመት ክትኮነላ እናጸለየት እንከላ ድማያ ማዕጾ ገዝኣ ፈግ ኢሉ ዝተኸፍተ። ካብቲ ተንበርኪኻ ትጽልዮ ዝነበረት ብድድ ብምባል ናብታ ካብ ዓራታ ብሒደት ሰንቲሜትራት እትርሕቕ ማዕጾኣ ጠመተት። መሓዙታ ኣብ ክንዲ ምኹሕኳሕ ፈግ ኣቢለን ምኽፋት ከም ዝብርሀን ትፈልጥ እያ። ኣይ፣ ኣንቲ እንታይ ዝኹሕኳሕ ገዛ ኣለኪ ኢልና ኢና እሞ ክንኩሕኳሓኪ? ብምባል እየን ዝምልሳላ፣ ምኽንያት ህሩግ ኢለን መእተዊኤን ክትሓተን እንከላ። ሸዊተ፣ ጸሎት ዲኺ ሒዝኪ? ለንቅነ እኳ ምስ ኣባጅጎ ተዓሪቕክዮ ዘለኺ፣ መላእዮ ዘብል እዩ። ቀለደት ፍዮሪ። ኢላ ፍሽኽ ብምባል ካብቲ ተንበርኪኻቶ ዝነበረት ብምትሳእ ሰዓመታ። ናይ ኩላትና ጌርኪ ዶ ክትጽልዪ ጸኒሕኪ? ሓተተት፣ ኣብታ ናይ 90 ዓራት ኮፍ እናበለት። ናይ ግድን ፍዮሪ ሓፍተይ፣ በለታ፣ ሻሂ ከተፍልሕ ዳፉር እናወልዐት። ዓይነይ ድዩ ዋላ ዓቢርኪ ክትረኣይኒ ዘለኺ? ሓተተታ፣ ሽምጢ ሸዊት እናተንከፈት። እውይ፣ ዓቢርኪ ከይተስምዕኒ፣ ብሰሙን ክትበልዒ ዝቐነኺ እኳ ዘይትመስሊ፣ በለታ ብምግራም ከንፈራ እናረምጠጠት። ዓድና ደኣ እንታይ ዝብላዕ ኣሎ ክበልዕ? እንደገና ከምቲ ዝነገርኩኺ ዓቐብ ቁልቁል ዝበዝሖ ዓዲ እንድዩ። ብሓንሳብ እየ ዝቑቕ ዝብል። ኣብታ ዘላታ ተወሰኸታ ኮይኑ ነገሩ፣ ኣብታ ክንደይ ነብሰይሲ፣ በለት ሸዊት ኣብ ዓራት ብጎኒ ፍዮሪ ኮፍ እናበለት። እንታይ እዋንኪ ደኣ ክመጺኺ? ዶስ ኣብዚ ከባቢ ኢኺ ነይርኪ? ሓተተታ። ኣንቲ መዓስ እያ ትመጽእ ኢለ እንድየ ክጽበየኪ ቀንየ። መጽየ ምስ በልክኒ ኸኣ ግድን ክረኽበኪ ስለ ዘለኒ እየ መጽየ። እቲ ስራጅ እንድዩ ደዊሉለይ ነይሩስ ድሕሪ ጽባሕ ንግሆ ተበገሳ ኢሉና። እውይ፣ ኣንቲ ፍዮሪ ሓፍተይ፣ ክንደይ ሓስሚ ወደይ። እንተ ገደደ ቅድሚ ሰሙን ኣፍልጡና እንዶ ይበልናዮምን። ንገዛና ከይተፋነኽዎም ክኸይድ? ኧረ፣ ከሁለት በላይ ጤና ስጥልኝ ለነገር ነው ብሉ መሓራ። ክንደይ ግዜ ዲኺ ክትፋነውዮ? ምሽ ተቐቢሎምኒ ዶ መሪቖምኒ ዶ ክትብሊ ጸኒሕኺ? ሕጂ መጺኽስ ሕጂ ኸኣ ክትከዲ? ብምግራም ሓተተታ። ክፋነወኩም ክመጽአኩም እየ እንድየ ኢለዮም ነይረ ጓለይ። ከምዚ ቀልጢፈ ዝኸይድኳ ዘይመሰሎም ዘሎ። እውይ፣ እንታይ ክብሉኒ እዮም ጓለይ? ውይ፣ ክሓስም ዝስራጅ። ተደፋነቐት። ውይ፣ ሸዊትሲ ያኽፊኽዋ። ብዝኸውንን ዘይከውንን ክንዲ ዝንብዓት። በጃኺ ትንብዒ። ሕማቕ ፋል እዩ። ካብ ሕጂ ንኔው እኮ መዓንጣኻ ሸጥ ምባል እያ ተድሊ። በለት ቁጥዕ ኢላ። እውይ፣ ሰዓት ክንደይ እሞ ኮይኑ ዘሎ? ሓተተታ። ጽባሕ ንግሆ ኢና ካብ ኣስመራ ክንወጽእ። ሕጂ ኸኣ ንዓዲ ኣውቶቡስ ኣይትረኽብን ኢኺ። እንተንቂዳ ከም ዘይትተርፍ ስለ ትፈልጥ፣ ንሕቶኣ ጎስያ ከም ዘይከውን ከተረድኣ ፈተነት። ኮንትራት ታክሲ ገይረ ክኸይድ እየ። መዓስ ክትምለሲ? ሰዓት ክንደይ? በየነይቲ ኣውቶቡስ? ኣዒንታ ፍጥጥ ኣቢላ ሓተተታ። ኣብዚ ዓዲ ዘሎ ናይ ኣውቶቡስ ሽግር እናፈለጥክዮ ከምዛ ጋሻ ትኾኒ? ደሓር ከኣ ካብ መገዲ ናብ መገዲ ጽቡቕ ኣይኮነን። ኣዕርፍ ኣቢልካ ክትከይድ ከለኻ እዩ ሓይሊ ትረክብ። ኣብ መንጎ ቴሌፎን ተደወለት። ፍዮሪ ሞባይላ ምስ ተመልከተት፣ ኣኖውን ናምበር ዝብል ረኣየት እሞ፣ ንሶም እዮም ዝኾኑ ብምባል ኣልዓለታ። ቴሌፎን ምስ ዓጸወታ፣ ናብ ሸዊት ጠመተት እሞ፣ "ኳዕ ከማን ኣይተበገስኪ። ጽባሕ ምሸት ከረን ሕለፋ ኢሎምና ኣለዉ" በለታ። ሸዊት "እውይ" ብምባል ፍዝዝ በለት። ተስኢ፣ ተስኢ፣ ሕጂ ፈዘዝ ፈዘዝ ትብልሉ እዋን ኣይኮነን። ትማሊ እየ ዘበለ ጠርንፊ። ሸዊት ብናይ ፍዮሪ ትብዓት ወትሩ ምስ ቀንአት እያ። ዝኾነ ሓድሽን በዳህን ኩነታት ኣየፍርሃን እዩ። መሊሱ እኳ ደኣ የትብዓ። ስግረ ዶብ ምስ ሓሰበት፣ ፈለማ ንፍዮሪ ኣማኺራታ። ንሳ እውን ከምኣ ክትከይድ ድልውቲ ምህላዋ ምስ ነገረታ፣ ከቢድ ጾር ከም ዘራገፈት ፍኹስ ክብላ ተፈለጣ። ብሓባር ክኸዳ ምስ ወሰና፣ መገደን ብኢትዮጵያ ይኹን ወይስ ብሱዳን ኣብ ዝብል ሓሳብ ነዊሕ ተኻትዓ። ደሓር ኣብ ሱዳን መገዲ ናብ ዝሓሸ ነገራት ናይ ምቕጻል ተኽእሎታት ከም ዘሎ፣ ኣብ ሱዳን እውን ናይ ስራሕ ዕድል ንደቂ ኣንስትዮ ብርኩት ምዃኑ፣ እንተተታሒዘን እውን እቲ መቕጻዕቲ ንሱ ከም ዝሓይሽ ብምልዛብ ሓሳብ ፊዮሪ ጸደቐ። ነተን ፍሩያት ኣዒንታ ናብታ ብዘይካ ናይ 90 ዓራት ካልእ ከተእቱ ዘይትኽእል ጸባብ ገዝኣ ምስ ለኣኸተን፣ ንብዓት ክመልኣ ኣይደንጎያን። ቅድሚ 4 ዓመታት ከምዛ ሕጂ ትሪኣ ዘላ ገይረን እየን ዋና ገዛ ረኪበንኣ። ጥራያ ገዛ። ምስ ግዜ ግን ፍርሒ፣ ተርባጽ፣ ሓጎስ፣ ጓሂ፣ ዓቕሊ ጽበት፣ ግርህነት፣ ሸዊት ክዝርኣ ምስ ጀመረ፣ ንዓኣ እናመሰለት መቐረት እናወሰኸት እያ ኸይዳትላ። መዓልታት ብመዓልታት እናተተክአ ዓመታት ከቑጽር እኳ ከም ሓንቲ መዓልቲ ከይተፈለጣ እዩ ሓሊፉ። ሸዊት ነታ ገዛ ሪኣ ኣይምጸገበታን። እናሓንሳእ ብስራሕ ደኺማ መጺኣ ርፋዕ ኢላ ኣብ ዓራታ ክትድቅስ፣ እናሓንሳእ ምስ መሓዙታ ኣብ ኣፈፌት ገዝኣ ኮይና ቡን ከተፍልሕ፣ እናሓንሳእ ክዳውንቲ ክትሓጽብ፣ እናሓንሳእ ኣብ ዓራታ ተቖርምያ መጽሓፍ ከተንብብ፣ እናሓንሳእ ዝኽርታት እናወሓዙ ነእምሮኣ ክመልኡ ጀመሩ። በቃ፣ ሎሚ ንመወዳእታ መዓልቲ እየ ዝርእየኪ ገዛይ መዓረይ። ተዛረበት ምስ ነብሳ። ዋላ እኳ ገለ ገለ ፈተውታ ንሕማቕን ጽቡቕን ዘጋጥማ ክትቅበሎ ድልውቲ ክትከውን ከም ዘለዋ እንተሓበርዋ፣ ውሽጣ ግን ክሰምዖም ዝመርጽ ኣይነበረን። ፈጺመ ኣይተሓዝን እየ፣ ብሰላም እየ ክኣቱ ዝብል ሰናይ ትንቢት ንውሽጣ ኣህዲእዎ ነበረ። ዋላ እውን እንተተታሕዘት፣ ህይወታ ከም ቀደሙ ክኸውን ከም ዘይኮነ ኣይትስሕቶን እያ። በዚ ኮይኑ በቲ ግን ናብታ ንዓመታት ዝተቐመጠትላ ቤት ክትምለስ ከም ዘይኮነትሲ ርግጸኛ እያ ዝነበረት። ነቲ ብዒንታ መሊኡ ንመዓጓጉርታ ተርኪስዎ ዝነበረ ንብዓት በተን ብስራሕ ዝተረራ ኣጻብዕታ ብምድራዝ፣ ንመወዳእታ ግዜ ነታ ከም መኻዚኖ ተባሂላ ዝተሰርሐት ገዝኣ ጠመተታ። ነታ ክልተ ቅያርን ገለ ቐንጠመንጥን ሒዛ ዝነበረት ሳንጣኣ ኣልዒላ ማዕጾ ክትዓጹ እንከላ፣ ገዝኣ እውን ብጊዲኣ ዝተዳፋነቐት ክትመስል ዓቕቕ ብምባል ኣቐንዛዊ ድምጺ ስምዓታ። ኣብ ምምሕዳር ዞባ ማእከል ኣብ ክፍሊ ፋይናንስ ከም ኣካውንታንት ኮይና ስራሕ ካብ እትጅምር 4 ዓመታት ኣሕሊፋ ነበረት። ድሕሪ ናይ ዓመት ብ150 ናቕፋ ምስራሕ፣ ብናይ ተማሃሮ ዩኒቨርሲቲ ስኬል 1200 ናቕፋ ክትክፈል እያ ጀሚራ። ምስ መነባብሮ ኣስመራ እሞ ኣበይ ይከኣል? ደሓን እቶም መማህርታ ኣብ ኣርባዕተ ኣስመራ ነዛ ሕጂ ትቕመጣ ዘላ ገዛ ተዘይረኽበላ ናብራ ኣይምኸኣለቶን። እተን ዋና ገዛ እውን ተዛራቢት እየን ደኣ እምበር ዝጓዳእ ጠባይሲ የብለንን። ንዓመታት ክትቅመጥ ተቋይቖን ፈልጣ ኣይነበራን። ሸዊት ናይታ ንኽልተ ሰሙን ዘይከፈለቶ ብምዝካር ከም ናይ ሙሉእ ወርሒ ጌራ ንኽትህበን ምስ ውሽጣ ወደአት። 500 ናቕፋ ብምውጻእ እንተን ዋና ገዛ ንኽትህበን ናብ ሳሎነን ኣምርሐት። ሸዊተይ፣ በሊ ንገዛ ሰላም በለለይ። እምበር ኣነ እኳ ከማኺ ብርኽቲ ተኻራይት ኣበይ ክረክብ ኢለ? በላኣ ዋና ገዛ መፍትሕ ከተረክበን ምስ ከደት። ሸዊት ዋላ እኳ ክትምልሰለን ድላይ እንተነበራ፣ ጎረሮኣ ልኽት ብምባል ግን ምዝራብ ከልኣ። እተን ዋና ገዛ ውሽጣ ዘንበባ ክመስላ ብምባል ኣዕሚቐን ኣተንፈሳ። በኹሪ ወደን ስግረ ዶብ ኢሉ ምስ ወጸ ደሃዩ ስለ ዘይብለን፣ ኩሉ ዘዝወጸ ዝጠፍእ እዩ ዝመስለን። እንተኾነ፣ ኣጋውና ሸዊት ምስ ረኣያ፣ ጠቕሊላ ኣብ ዓዳ ክትቅመጥ ዘይኮነትስ፣ ስግረ ዶብ ትኸይድ ከም ዘላ ገመታ። ንሰን እውን ከምኣ ክዛረባ ይኽእላ ኣይነበራን። ኣብ ክንድኡ፣ ሕቖ ሸዊት ብምጥብጣብ፣ "ሓሳብ ልብኺ የስምረልኪ፣ ዝሓሰብክዮ የቕንዓልኪ፣ ለምለም ርገጺ፣ መዋእልኪ የንውሓዮ። ኣሽምባይ ዶ ዕንቅፋት ሰብሲ፣ ዕንቅፋት እምኒ እኳ ኣይትርከብ እዛ ጓለይ" ብምባል መረቓኣ እሞ፣ ካብ ኣዒንተን ክሳብ እትኽወል ንኽሪኣኣ ምስኣ ንግዳም ወጻ።